ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ንውዕሎ ራብዓይ መድረኽ ቱር ዲ ፍራንስ ዝድስስ ትሕዝቶ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ራብዓይ መድረኽ ንቤልጅማዊ ያስፐር ፊሊፕሰን ከሲሩ ብምንባሩ ኣብ ናይ ነጥቢ ኣብ ዝግበር ቅልስ መቐረቱ ከይንኪ ተሰጊኡ። ተቐዳደምቲ 174.2 ኪሎ ሜተር ዝርሕቐታ ሓጸርቲ ስትራቦታት ዝበዝሓ መድረኽ ንምክያድ ኣብ መበገሲ ሕንጻጽ ተረኺቦም። ኣብዘን ዝሓለፋ ሰለስተ መድረኻት ያስፐር ፊሊፕሰን ንቐዳመይቲ መድረኽ፣ ማቲው ቫንደርፖል ንካልኣይ መድረኽ፣ ቲም ሚለር ድማ ንሳልሳይ መድረኽ ተዓዊቶምለን። ድሕሪ ምዝዛም ሳልሳይ መድረኽ ከም ቤልጅማዊ ቲም ሚለር፣ ኤርትራዊ ቢንያም ግርማይን ብመጉዳእትን ምእላይን ያስፐር ፊሊፕሰን ካብዚ ውድድር ዝተሰምዖም ጓሂ ዝገለጹ ተቐዳደምቲ ነይሮም። ፈረንሳዊት ጋንታ ኮፊዲስ እውን ኣብ ልዕሊ እቲ ጠንቂ መውደቕቲ ያስፐር ፊሊፕሰን ዝነበረ ኣባላ ብሪያን ኮካርድ ኣብ ማሕበራዊ መራኸቢታት ክዘንብ ንዝሓደረ ዘለፋታት ብምኹናን እያ ንተቐዳዳማያ ኣረጋጊኣ ናብዚ ውድድር ልኢኻቶ። ዛጊት ኣብዞም ዝሓለፉ ሰለስተ መድረኻት ናይዚ ውድድር ኣርባዕተ ተቐዳደምቲ ብጫ ናይ ስምዕታ ካርድ ተራእይዎም። እቲ ፍሉይ ዝገብሮ ድማ ኣርባዕቲኦም ኣብታ ንብርክት ዝበሉ ተቐዳደምቲ ግዳይ መውደቕቲ ዝገበረት ሳልሰይቲ መድረኽ ምዃና እያ። ንሳቶም ድማ ኣብ ምውዳቕ ፊሊፕሰን ጠንቂ ዝነበረ ፈረንሳዊ ብሪያን ኮካርድ፣ ቤልጅማዊ ቲዩነስ፣ ኢጣልያዊ ዴቪድ ባለሪንን ሆላንዳዊ ዶኒ ቫን ፖፖልን እዮም። ናብዛ ራብዐይቲ መድረኽ ቫንደርፖል ብጫ ማልያ፣ ጆናታን ሚላን ቀጠልያ ማልያ፣ ቲም ዌለንስ ቀያሕ ማልያ ኣንበሳ ዓቐብ፣ ኬቨን ቫኮሊን ድማ ጻዕዳ ማልያ ለቢሶም እዮም ኣብ መበገሲ ሕንጻጽ ተረኺቦም። ናይዛ መድረኽ ወናኒ ብጫ ማልያ ማቲው ቫንደርፖል ክዕወተላ እዩ ዝለዓለ ግምት ተዋሂብዎ ኣትዩ። ንቫንደርፖል ተኸቲሎም ድማ ታደይ ፖጋቻ፣ ዮናስ ቪንጌጋርድ፣ ኬቨን ቫኩሊን፣ ሮማይን ግሬጎር፣ ዎንት ቫን ኣርት፣ ጁልያን ኣላፊሊፕ፣ ሬምኮ ኤቨኖፐል፣ ቢንያም ግርማይን ቲቦ ኒውስን ድማ ብቐደም ተኸተል ዕዉታት ናይዛ መድረኽ ክኾኑ ቅድመ ግምት ዝረኸቡ ተቐዳደምቲ ነይሮም። ኣብ ዝሓለፉ ውድድራት ቱር ደ ፍራንስ ከምዚ ናይ ሎሚ ስትራቦታት ዝበዝሓ መድረኽ እቶም ዝለዓለ ናይ ምዕዋት ግምት ዝወሃቦም ዝነበረ እቶም ከም ቢንያም ግርማይ ዝኣመሰሉ ዝተወሰነ ዓቐብ ናይ ምድያብ ዓቕሚ ዘለዎም ናይ ሽኳ ተቐዳደምቲ እዮም። ኣብዚ ናይ ሎሚ ዓመት ውድድር ኣብ ብጫ ኣብ ዝግበር ዘሎ ቅልስ ኣቐዲሙ ጀሚሩ ምህላው በቲ ሓደ፣ በቲ ካልእ ወገን ድማ ናይ ግዜ ተወዳደርቲ ነፍሲ ወከፍ መድረኽ ንምዕዋት ብፍሉይ ተዳልዮም መጺኦም ብምህላዎም ድማ ገለ ካብቲ ንከም ቢንያም ግርማይ ዝኣመሰሉ ናይ ሽኳ ተቐዳደምቲ ናይዞም መድረኻት ትሑት ናይ ምዕዋት ግምት ክወሃቦም ቀሲብዎም ዘሎ እዩ። ጸወታ ንኽፍልም ብኮሚሽነር ናይዚ ውድድር ቀጠልያ መብራህቲ ምስ ተወልዐ ኣባል ኡኖ ኤክስ ፕሮ ዮናስ ኣብርሃምሰንን ኣባል ባሕሬን ፈረንሳዊ ሌኒ ማርቲነዝን ኣቐዲሞም መጥቃዕቲ ብምክያድ ቀዳመይቲ ጉጅለ ናይዛ ዕለት መስሪቶም። ድሕሪ 4 ኪሎ ሜተር ኣባል ቶታል ኤነርጂ ፈረንሳዊ ቶማስ ጋቺንጋርድ ነዛ ቀዳመይቲ ጉጅለ ተሓዊስዋ። ኣብ 8 ኪሎ ሜተር ካብ ዓባይ ጉጅለ ዝሃደመ ዴንማርካዊ ኣባል ኤፍ ኤዱኬሽን ካስፐር ኣስግሪን ኣብ መበል 17 ኪሎ ሜተር ንቀዳመይቲ ጉጅለ ተጸንቢርዋ። ቀዳመይቲ ጉጅለ ድማ ቁጽሪ ኣባላታ ናብ ኣርባዕተ በሪኹ። ኣብ ቀዳመይቲ ጉጅለ ካብ ዘለዉ ኣርባዕተ ተቐዳደምቲ እቲ እንኮ ኣብዚ ውድድር ናይ መድረኽ ዓወት ኣመዝጊቡ ዝፈልጥ እቲ ኣብ 2023 ኣብ መበል 18 መድረኽ ዝተዓወተ ዴንማርካዊ ካስፐር ኣስግሪን እዩ። ኣስግሪን 14 ናይ ፕሮፌሽናል ዓወታት ዘለዎ ተቐዳዳማይ እዩ። ካብዚ ናይ ሎሚ ዓመት ተሳተፍቲ ክለባት ኣብ ቱር ደ ፍራንስ እታ ዝበዝሐ ናይ መድረኽ ዓወት ዘለዋ ጋንታ 72 ናይ መድረኽ ዓወት ዝተጓናጸፈት ቲም ቪዝማ እያ። ሶዳል ኩክስቴፕ 52፣ ሎቶ 41፣ ሞቪስታር 34፣ ኣስታና 30፣ ዩናይትድ ኣረብያን ኤምሬትስ 29 ቀዳሞት ሽዱሽተ ክለባት እየን። ኣብ 104 ኪሎ ሜተር ኣብ መንጎ ቀዳመይትን ዓባይ ጉጅለን ናይ 2 ደቓይቕ ናይ ግዜ ጋግ ተነጺፉ። ቀዳመይቲ ጉጅለ ኣብ መበል 128.2 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ዴንማርካዊ ካስፐር ኣስግሪን ቀዳማይ ኣትዩ ንዝነበረት ሓንቲ ነጥቢ ድማ ወሲድዋ። ቀዳመይቲ ጉጅለ ኣብ 143.3 ኪሎ ሜተር ኣብ ዝነበረት ናይ ነጥቢ ቅጽበታዊ ውድድር ኣብ ዝበጽሐትሉ ንዓባይ ጉጅለ ናይ 23 ካልኢታት ጋግ ኣንጺፋትላ ነይራ። ኣብ ቀዳመይቲ ጉጅለ ንናይ ኢንተርሚድየት ነጥቢ ሸውሃት ዝነበሮ ኖርዌጃዊ ዮናስ ኣብርሃምሰን እዩ። ብዘይተቓራጺ ድማ ቀዳማይ ኣትዩ 20 ነጥቢ ወሲዱ። ዴንማርካዊ ኣስግሪን ካልኣይ 17 ነጥቢ፣ ፈረንሳዊ ሌኒ ማርቲነስ ሳልሳይ 15 ነጥቢ፣ ፈረንሳዊ ቶማስ ጋቺንጋርድ ራብዓይ 13 ነጥቢ ወሲዶም። ዓባይ ጉጅለ ድሒራ ኣብዚ ቦታ ኣብ ዝበጽሐትሉ ወናኒ ቀጠልያ ማልያ ጆናታን ሚላን ንቢንያም በሊጹ ሓምሻይ ተርታ ሒዙ 11 ነጥቢ ክወስድ እንከሎ፣ ቢንያም ግርማይ ድማ ሻድሻይ ደረጃ ብምሓዝ 10 ነጥቢ ወሲዱ። ቲም ሜርለር ሻውዓይ ኣትዩ 9 ነጥቢ ወሲዱ። ብዘይካ ሌኒ ማርቲነስ ሰለስተ ኣባላት ቀዳመይቲ ጉጅለ በብሓደ ናብ ዓባይ ጉጅለ ኣታዊ ኣብ ዝኾኑሉ ኣባል ባሕሬን ሌኒ ማርቲነዝ ኣብ ቅድሚት ንዝነበረት ናይ ዓቐብ ነጥቢ ንምእካብ ናህሩ ወሲኹ። ብዘይተቓያጺ ድማ ንዝነበራ ክልተ ነጥቢ ኣታዊ ገይርወን። ካብ ዓባይ ጉጅለ ድማ ኣንበሳ ዓቐብ ቤልጅማዊ ቲም ዌለንስ ካልኣይ ብምእታው ሓንቲ ነጥቢ ወሲዱ። ይኹን ግን ጸወታ ንኽዛዘም 21 ኪሎ ሜተር ምስ ተረፎ ሌኒ ማርቲነዝ ናብ ዓባይ ጉጅለ ተሓዊሱ። ጸወታ ንኽዛዘም 13 ኪሎ ሜተር ምስ ተረፎ ዩናይትድ ኣረብያን ኤሚሬትስ ብቲም ዌለንስ እናተቐለሰት መሪሕነት ዓባይ ጉጅለ ተረኪባ። ታዴ ፖጋቻ እውን ኣብ ሮታ ዌለንስ ብምዃን ጸወታ ብጥንቃቐ ይከታተሎ ኣሎ። ታዴ ፖጋቻ ኣብዛ መድረኽ ምስ ዝዕወት መበል 100 ናይ ፕሮፌሽናል ዓወቱ ከመዝግብ እዩ። ኣብ 162 ኪሎ ሜተር ንዝነበረት ሓንቲ ናይ ዓቐብ ነጥቢ ቲም ዌለንስ ተዓዊቱላ። ጸወታ ንኽዛዘም 8 ኪሎ ሜተር ምስ ተረፎ ቲም ቪዝማ ብቪክቶር ካምፔናርትስን ዮናስ ቪንጌጋርድ እናተቐለሰ ንቕድሚት ወጺኣ። ቤልጅማዊ ቲኤስ ቤኖት ጸኒሑ ንምርሒት ካምፔናርትስ ተረኪቡ። ዩናይትድ ኣረብያን ኤሚሬትስ ድማ ኣይደንጎየትን ብኤኳዶራዊ ጆናታን ናርቫኤዝን ታዴ ፖጋቻን እናተመርሐት ንቕድሚት ክትወጽእ ተራእያ። ጸወታ ንኽዛዘም 5.5 ኪሎ ሜተር ምስ ተረፎ ታደይ ፖጋቻ እተን ዘይምሕራ ስካትኡ ፈንይወን። ኪንዮ ቪንጌጋርድ ድማ ዝኽተሎ ተቐዳዳማይ ኣይተረኽበን። ኣብ 169 ኪሎ ሜተር ኣብ ዝነበረት ናይ ዓቐብ ውድድር ፖጋቻ ቀዳማይ ኣትዩ ክልተ ነጥቢ ወሲዱ። ቪንጌጋርድ ድማ ኣሰሩ ስዒቡ ሓንቲ ነጥቢ ተኻፊሉ። መጥቃዕቲ ፖጋቻን ቪንጌጋርድን ነዊሕ ኣይቀጸለን። በታ ብኤቨነፕል ትምራሕ ዝነበረት ጉጅለ ተጎቢጦም። ኣባል ቲም ቪዝማ ማቲዮ ጆርጊንሰን ኣብ ናይ መወዳእታ 1 ኪሎ ሜተር ክጥቅዕ ኣብ ዝፈተነሉ ኣባል ዩናይትድ ኣረብያን ኤሚሬትስ ጃኦ ኣልሜዳ ኣርኪቦም። እዛ ንስሙያት ተቐዳደምቲ ሓቒፋ ዝነበረት ጉጅለ ብጃኦ ኣልሜዳ እናተመርሐት ናብ ናይ መወዳእታ 300 ሜትሮ ኣብ ዝኣተወትሉ ወናኒ ብጫ ማልያ ማቲው ቫንደርፖል ናይ ካልኣይ መድረኽ ታሪኽ ንምድጋም ካብ ኮረሻ ብሽክለታ ኣብ ዝተንስአሉ ካብ ናይ ካልኣይ መድረኽ ጌግኡ ዝተማህረ ዝመስል ታደይ ፖጋቻ ካብ ድሕሪት መጺኡ ንቫንደርፖል ብምቕዳም ንውድድሩ ብ3 ሰዓትን 50 ደቂቕን 29 ካልኢትን ብምዝዛም ዕዉት ራብዓይ መድረኽ ቱር ዲ ፍራንስ ኮይኑ። ማቲው ቫንደርፖል ካልኣይ፣ ዮናስ ቪንጌጋርድ ድማ ሳልሳይ ተርታ ሒዙ። ቤልጅማዊ ሬሚኮ ኤቨነፐል ብ3 ካልኢታት ድሒሩ ሻውዓይ ደረጃ ሒዙ። ኣባል ኢንተርማርሼ ኤርትራዊ ቢንያም ግርማይ ካብ ዕዉት ታደይ ፖጋቻ ብ16 ደቂቕን 9 ካልኢትን ድሒሩ መበል 179 ተርታ ሒዙ ውድድሩ ብሰላም ዛዚሙ። ታደይ ፖጋቻ ብዘመዝገቦ ዓወት ተሓጊዙ መበል 100 ናይ ፕሮፌሽናል ዓወቱ ኣመዝጊቡ። ኣብ ታሪኽ ሱታፌኡ ኣብ ቱር ደ ፍራንስ ድማ መበል 18 ናይ መድረኽ ዓወቱ ሰኒዱ። ኣባል ኣልፔሲን ሆላንዳዊ ማቲው ቫንደርፖል ኣብዛ መድረኽ መሪሕነቱ እኳ እንተዓቀበ፣ ታደይ ፖጋቻ ኣርባዕተ ካልኢታት ስለ ዝኸሰበሉ ግን ንፖጋቻ ናብ መሪሕነቱ ዓዲምዎ። ታደይ ፖጋቻ ብመዓልቲ ተበሊጹ ምስ ቫንደርፖል ብተመሳሳሊ ሰዓት ካልኣይ፣ ዮናስ ቪንጌጋርድ ብሸሞንተ ካልኢታት ድሒሩ ሳልሳይ፣ ኣሜሪካዊ ጆርጊንሰን ብ19 ካልኢት ድሒሩ ራብዓይ፣ ፈረንሳዊ ኬቨን ቫኩሊን ብ26 ካልኢት ድሒሩ ሓምሻይ ተርታ ክሕዝ እንከሎ፣ ሬሚኮ ኤቨኖፐል ብ58 ካልኢት ድሒሩ ታሽዓይ፣ ስሎቬንያዊ ፕሪሞዝ ሮግሊች ድማ ብደቂቕን 27 ካልኢትን ድሒሩ መበል 13 ተርታ ሒዙ ኣሎ። ቢንያም ግርማይ ብ21 ደቂቕን 44 ካልኢትን ድሒሩ መበል 120 ተርታ ተሰሪዑ። ብነጥቢ ኢጣልያዊ ጆናታን ሚላን ብ92 ነጥቢ ቀዳማይ፣ ቢንያም ግርማይ ብ87 ነጥቢ ካልኣይ፣ ማቲው ቫንደርፖል ብ80 ነጥቢ ሳልሳይ፣ ታደይ ፖጋቻ ብተመሳሳሊ 80 ነጥቢ ብምሓዝ ኣብ ራብዓይ ተርታ ተሰሪዑ። ቤልጅማዊ ቲም ሜርለር ድማ ብ72 ነጥቢ ሓምሻይ ተርታ ሒዙ። ኣብዚ ናይ ሎሚ ዓመት ውድድር ከም ታደይ ፖጋቻ ዝኣመሰሉ ናይ ዓቐብ ክኢላታት ተቐዳደምቲ ኣብቲ ናሽኳ ተቐዳደምቲ ክረብሕሉ ዝግብእሉ መድረኻት ልዑል ነጥብታት የዋህልሉ ብምህላዎም ድማ ናይ ጎላጉል መድረኻት እናተወሓደ ናይ ዓቐብ መድረኻት ድማ እናጀመሩ ይመጹ ብምህላዎም ኣብዚ ሎሚ ዓመት ኣብ ቀጠልያ ኣብ ዝግበር ቅልስ ኣብ ናሽኳ ጥራይ ተሓጺሩ ከም ዘይተርፍ ይመስል። ከም ታደይ ፖጋቻ፣ ማቲው ቫንደርፖል እውን ኣብ ውድድር ቀጠልያ ማልያ ኢዶም ክሕውሱ ዝኽእሉ ተቐዳደምቲ እዮም። ታደይ ፖጋቻ ብሓሙሽተ ነጥቢ መሪሕነት ኣንበሳ ዓቐብ ካብ ወዲ ጋንቱ ቤልጅማዊ ቲም ዌለንስ ተረኪቡ። ቲም ዌለንስ ድማ ብሓሙሽተ ነጥቢ ብመዓልቲ ተበሊጹ ካልኣይ፣ ዴንማርካዊ ቪንጌጋርድ ብሰለስተ ነጥቢ ሳልሳይ ተርታ ሒዙ። ፈረንሳዊ ኣባል ኣሬካ ኬቨን ቫኩሊን መሪሕነት ብሉጽ መንእሰይ ዓቂቡ ወጺኡ። ብሪጣንያዊ ኦስካር ኦንሊ ብ29 ካልኢታት ድሒሩ ካልኣይ፣ ቤልጅማዊ ሬምኮ ኤቨኖፐል ብ32 ካልኢት ድሒሩ ሳልሳይ፣ ኤርትራዊ ቢንያም ግርማይ ብ21 ደቂቕን 18 ካልኢትን ድሒሩ መበል 28 ተርታ ተሰሪዑ። ዙር ፈረንሳ ረቡዕ 9 ሓምለ ብናይ ውልቂ ናይ ግዜ ውድድር ክቕጽል እዩ። ኣብዛ መድረኽ ድማ ተቐዳደምቲ ኣብ ማልያታት ፍልልያት ከተምጽእ ትጽቢት ዝግበረላ ኣብ ከተማ ኬን እትካየድ 33 ኪሎ ሜተር ዝርሕቀታ ናይ ውልቂ ናይ ግዜ ውድድር ከካይዱ እዮም። ዙር ማግኒፊሰንት ኩንሃይ ሰሉስ 8 ሓምለ ብሳልሳይ መድረኹ ኣብ ዘቐጽለሉ፣ ሄኖክ ሙሉ ብርሃን ኣብ ካልኣይ መድረኽ ዝለበሳ ቀጠልያ ማልያ ተመንጢሉ። ኣብዛ መድረኽ ተቐዳደምቲ 219.5 ኪሎ ሜተር ዝርሕቀታ ሄኖክ ሙሉ ብርሃን ክዕወተላ ዝተሓጽየላ መድረኽ እዮም ኣካይዶም። ኣብ መወዳእታ ዓባይ ጉጅለ ተኣኪባ ኣብ ዘካየደቶ ቅጽበታዊ ውድድር ዴንማርካዊ ኣባሊ ኒያንግ ስታር ኣሌክሳንደር ሳልቢ ንውድድሩ ብ5 ሰዓትን 31 ደቂቕን 53 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ኤርትራውያን ተቐዳደምቲ ካብ ዕዉት መድረኽ ግዜ ከይከሰሩ መርሃዊ ቅዱስ መበል 21፣ ናትናኤል ብርሃነ መበል 43፣ ሄኖክ ሙሉ ብርሃን መበል 51፣ ኤቨን የማነ መበል 63፣ መትከል ኢዮብ መበል 96፣ ጴጥሮስ መንግስት ድማ መበል 101 ተርታ ሒዞም ሕንጻጽ ረጊጾም። ኣብ ናይ ግዜ ቶማስ ሲልቫ ብ11 ሰዓትን 39 ደቂቕን 23 ካልኢትን መሪሕነቱ ዓቂቡ ወጺኡ። ሄኖክ ሙሉ ብርሃን ብ10 ካልኢታት ድሒሩ ሳልሳይ፣ ብ44 ካልኢታት ድሒሮም መርሃዊ ቅዱስ መበል 36፣ ኤቨን የማነ መበል 44፣ ናትናኤል ብርሃነ መበል 45፣ መትከል ኢዮብ መበል 50፣ ጴጥሮስ መንግስት ድማ ብ15 ደቂቕን 14 ካልኢትን ድሒሩ መበል 89 ተርታ ሒዞም። ብነጥቢ ስጳኛዊ ማኑዌል ፔናልቨር ብ30 ነጥቢ መሪሕነት ተረኪቡ። ሄኖክ ሙሉ ብርሃን ብ19 ነጥቢ ኣብ ናይ ቀጠልያ ማልያ ውድድር ናብ ሓምሻይ ተርታ ወሪዱ። ኣብ ናይ ኣንበሳ ዓቐብ ስዊዘርላንዳዊ ሳይሞን ፔላውድ ብ27 ነጥቢ ቀዳማይ ኮይኑ ክመርሕ እንከሎ፣ ጴጥሮስ መንግስት ብ9 ነጥቢ ሳልሳይ፣ ሄኖክ ሙሉ ብርሃን ድማ ብ5 ነጥቢ ሻድሻይ ተርታ ሒዙ። እዚ ውድድር ረቡዕ 9 ሓምለ ብራብዓይ መድረኹ ክቕጽል እዩ። ተቐዳደምቲ ድማ ኣብዛ መድረኽ 172.5 ኪሎ ሜተር ዝርሕቀታ ውድድር ከካይዱ እዮም። ብኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎም ትሕዝቶና ኣብዚ ንዛዝም። ብምክትታልኩም ብልቢ የመስግን። ሰላም።